ዘለኣለም ኣምላኽ ተመስገን። ሕጂ ድማ ኣብ 2026 ኣብ ህይወትና ዕላማ ኣለካ። ሃሌሉያ። ንስኻ ንዓመት ብሳህልኻ ትኽልላ፣ ኣሰርካ ስብሒ የንጠብጥብ። ኣሜን። ኣብ ዓመት ምሕረት ንነብር ስለ ዘለና ጎይታ ተመስገን። ክብሪ ንህበካ ኣለና። ጸጋኻ ኣባና ኣይወሓደን። ወሓዚ ጸጋ ኣለካ። ኣብ ንሓልፎ ዘበለ ጎደና ኩሉ ግሬስ ኣለካ እሞ ብኩሉ ነገር ክብሪ ንህበካ ኣለና። ኦ ጎይታ ተመስገን። ናይ ዘለኣለም ኣምላኽ ተመስገን። መንፈስ ቅዱስ ንስኻ ህያው ኢኻ። ሃሌሉያ። ኣነ ተኸድኩ ሕሸኩም፣ እቲ ብስመይ ዝመጽእ መጸናንዒ መታን ክመጸኩም። ኣሜን። እቲ ኣባና ዝሓደርካ መንፈስ፣ ናይ እግዚኣብሔር መንፈስ፣ ሃሌሉያ፣ ናብ ኩሉ ሓቂ ዘበለ ትመርሓና፣ ትምህረና፣ ተሰልጥነና፣ ሃሌሉያ፣ ትልውጠና ንስኻ ኢኻ እሞ ስምካ ይባረኽ። ሃሌሉያ። ዘመን መንፈስ ቅዱስ ንነብር ስለ ዘለና ብኩሉ ነገር ክብሪ ንህበካ ኣለና ኣቦ። ተመስገን፣ ተመስገን። ሕጂ ድማ ጎይታ ምስጢር ምስጋና፣ ምስጢር ኣምልኾ ክትምህረና፣ ኣሜን፣ ናብቲ ናትካ ሓቂ ዘበለ ኩሉ ከተእትወና ብስም ጎይታ የሱስ ክርስቶስ ደጊምና ንጽሊ ኣለና። ኣሜን። ዘመንና ብምሉኡ ናትካ ኣምለኽቲ ክንከውን፣ ናትካ ኣመስገንቲ ክንከውን ጎይታ ብኩሉ ነገር ክትረድኣና፣ ከምቶም ቅዱሳን ኣቦታት ኩሎም ጎይታ ብጌታ በኢየሱስ ክርስቶስ ስም ንጽሊ ኣለና። ንስኻ እምብዛ ንሕና ካብ ንልምኖን ንሓስቦን ንላዕሊ የዕዚዝካ ትገብር ጎይታ ኢኻ እሞ ስምካ ይባረኽ። ኣብ ነፍሲ ወከፍና ዘለካ ዕላማ ሰናይ እዩ፣ ፍቕሪ እዩ። ተመስገን፣ ብነገር ኩሉ ስምካ ይባረኽ። ኣሜን። ቅዱሳን፣ እንኳዕ ከምዚ ኣቢሉ ድማ ጎይታ በዚ መዓልቲ እዚ ብምሕረቱን ሳህሉን ከምዚ ገይሩ ኣኻኸበና። ስሙ ይባረኽ። ኢየሱስ ክርስቶስ ጎይታ እዩ፣ ስሙ ይባረኽ። ኣሜን። እግዚኣብሔር ኣምላኽ ዝተመስገነ ይኹን። ብኩሉ ነገር ዝረድኣና ጎይታ ክብሪ ንስሙ ይኹን። ገና እግዚኣብሔር ኣብ ህይወትና ሰናይ ዕላማ ኣለዎ። እግዚኣብሔር ይመስገን። ጎይታ ገና ኣብ ህይወትና ኣብ ስራሕ እዩ። እግዚኣብሔር ይመስገን። ኣምላኽ ዝተመስገነ ይኹን። ኣቦ ይገብር፣ ኣነ ይገብር ኢሉ ኩሉ ግዜ ዝልውጠና፣ ኩሉ ግዜ ዝሰርሓና፣ ኩሉ ግዜ ሓቂ ዘፍልጠና፣ ናብ ሓቂ ዘበለ ኩሉ ዝመርሓና ጎይታ ክብሪ ንስሙ ይኹን። ኣሜን። እግዚኣብሔር ሰብ ይሰርሕ ብሩኻት። ካብ መጀመርያ ጀሚሩ በቃ ዕላምኡ መወዳእትኡ ሰብ ምስራሕ። ኣምላኽ ዝተመስገነ ይኹን። ንሕና ኸ ህንፃ ኣምላኽ ኢና ተባሂሉ ተጻሒፉ ኣሎ። ግራት ኣምላኽ ኢና ተባሂሉ ተጻሒፉ ኣሎ። ንዓና ይሰርሕ፣ ኣካላት ክርስቶስ ኢና ተባሂሉ ተጻሒፉ ኣሎ። ኣሜን። በቃ ዓለም ብምሉእ ዝነብር ዘሎስ ንምንታይ? ጎይታ ንማሕበሩ ይሰርሓ ስለ ዘሎ፣ ዕጣር ዘይብላ ገለ ዘይብላ ገይሩ ኣብ መወዳእታ በቃ ነታ መርዓት ከውፃ እዩ። እግዚኣብሔር ኣምላኽ ዝተመስገነ ይኹን። ነዚ ዕላማ እዚኣ ዘላ በቃ ዓለም። ኣምላኽ ዝተመስገነ ይኹን። ትሰምዕን እታ መርዓትን ትዝሰምዕን ድማ ንዓ ይበሉ ኢሉ። ክብሪ ንኣምላኽ ይኹን። መታዓይቱ ስለ ዝኾነት እዚ ዕዮ እዚ ዓቢ ኣጀንዳ ሒዙ እዩ እግዚኣብሔር ዘመናት ዝሰርሕ ዘሎ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ኣብ ህይወትና ዓቢ ዕላማ እዩ ዘለዎ ጎይታ። ኣብ ህይወትኪ ዓቢ ዕላማ እዩ። ምስቲ ዘለኣለማዊ ኣጀንዱ ዝተሓሓዝ ዓቢ ዕላማ እዩ ዘሎ ኣብ ህይወትና። እግዚኣብሔር ኣምላኽ ዝተመስገነ ይኹን። ፍጥረት ኩሉስ ኢሉ ምግላጽ ደቂ ኣምላኽ ይጽበ ኣሎ ኢሉ። መወዳእታ በቃ ምግላጽ ደቂ ኣምላኽ እዩ ኩሉ ፍጥረት ዝጽበ ዘሎ ካብ ከንቱነት ክወጽእ መታን። ስለዚ ኣምላኽ ይመስገን ኩሉ ግዜ ብሓሳብ ኣምላኽ ኣብ ልዕሌና ንተሓጎስ። ብሓሳብ ኣምላኽ ክትሕጎስ ኣለካ፣ ብመደብ ኣምላኽ ክትሕጎስ ኣለካ። እግዚኣብሔር ይመስገን። እቲ ንሓልፎ ኩነታት ኣይኮነን ንዓና ዲፋይን ዝገብረና፣ ሓሳብ ኣምላኽ እዩ ንዓና ዲፋይን ዝገብረና። ብሩኻት፣ ኣነስ ኣብ ኣዒንቲ እግዚኣብሔር ክቡር እየ፣ ኣምላኸይ ድማ ሓይለይ ኮነኒ ኢሉ። ኣብ ኣዒንቲ እግዚኣብሔር ሲ ክቡራት ገይርና እዩ። እግዚኣብሔር ይመስገን። ክቡር ሓሳብ ኣባና ስለ ዘሎ፣ ሓሳባትካስ ክጽብጽቦ ከለኹስ ካብ ሑጻ ባሕሪ ይበዝሕ ኢሉ። ሓሳባትካ ንዓይ ክንደይ ክቡር እዩ ኢሉ ዳዊት። ሓሳባት ኣምላኽ እንድሕር ተረዲእካ ብሩኻት ኣብ ህይወትካ ሓደ ዓቢ ነገር እዩ በቃ። ክብሪ ንኣምላኽ ይኹን። እቲ ትሓልፎ ነገራት ኩሉ ኣየጥፋእካን። ሓሳብ ኣምላኽ ስለ ዝዓቢ፣ መደብ ኣምላኽ ስለ ዝዓቢ። ክብሪ ንኣምላኽ ይኹን። ሓሳብ ኣምላኽ ልዕሊ ኩሉ ሓሳብ ስለ ዝኾነ። That's why ህዝቡ ሓደ ግዜ በቃ ኣብ ጭንቀት ምስ ኣተዉ ብዙሕ ነገር እንዳሓለፉ ከለዉ ንነቢ ኤርምያስ ልኢኹ እግዚኣብሔር እንታይ ኢልዎ? ኣነ ዝሓስበልኩም ዘለኹ ሓሳብ ይፈልጦ ኢሉ። በቃ ንስኹም ወላ ኣይትፍለጥዎ ማለት እዩ። ኣነ ግን ይፈልጦ እየ። ተስፋን መፈጸምታን ክገብረሉ ሲ ሓሳብ ደሓን እምበር ሓሳብ ክፉእ ኣይኮነን። Maybe ካብቲ ጭንቀቶም ዝተላዕለ፣ ካብቲ ዝሓልፍዎ ዝነበሩ ጎደናታት ዝተላዕለ ሓሳብ ኣምላኽ ዶ እምበር ጽቡቕ እዩ ኣብ ህይወትና። ከምቲ ኣብ ኣቦታትና ዝነበረ ሓሳብ ኣምላኽ ጽቡቕ ኣባና ኸ ከምኡ ድዩ ዝብል ጥርጥር ዝኣተዉ እዮም ይመስሉ። ነቢያት ኣብ ከምዚ ዓይነት ወሳኒ ኩነታት እዩ እግዚኣብሔር ዝልእኾም ብሩኻት። ነቢ ኤርምያስ ልኢኹ ግን እንታይ ኢሎ? ኣነ ዝሓስበልኩም ሓሳብ ይፈልጦ እየ ኢሎ። ክብሪ ንኣምላኽ ይኹን። ሓሳብ ደሓን፣ ሓሳብ ጽቡቕ፣ ተስፋን መፈጸምታን ዘለዎ እዩ ኢልዎም። ስለዚ ብሓሳብ ኣምላኽ ሲ ክትዛባዕ የብልካን። እግዚኣብሔር ይመስገን። ሓሳቡ ሰናይ። ክብሪ ንኣምላኽ ይኹን። ናይ እግዚኣብሔር ሓሳብ ሰናይ። ኩሉ ግዜ ሓሳብ ኣምላኽ ክትጠራጠር እዩ ዝደልየካ ጸላይ። እቲ ጽቡቕ ሓሳብ ኣምላኽ ኣብ ህይወትካስ ክትጠራጠር እዩ ዝደልየካ። ካብቲ ተሓልፎ ጎደና፣ ካብቲ ተሓልፎ ዘለኻ ነገራት ተላዒልካስ ሓሳብ ኣምላኽ ብኡ ክትትርጉሞ ደልየካ። ሓሳብ ኣምላኽ ግን ኣይቀየርን እዩ ብሩኻት። ኣሜን። ክብሪ ንኣምላኽ ይኹን። ሓሳብ ኣምላኽ ኣብ ህይወትና ሰናይ እዩ። ሓሳብ ኣምላኽ ኣብ ቸርች ሰናይ እዩ። ሓሳብ ኣምላኽ ኣብ ኣካል ክርስቶስ ሰናይ። ክብሪ ንኣምላኽ ይኹን። በቃ እምነት ማለት ከምቲ እቲ ቃል ዝብሎ፣ ከምቲ እቲ መንፈስ ኣምላኽ ዝብሎ ከምኡ ምእማን ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ባህርያት ኣምላኽ ዘይምጥርጣር ማለት እዩ እምነት። እግዚኣብሔር ብባህሪኡ ዘይልወጥ ኣምላኽ እዩ። ኣምላኽ ዝተመስገነ ይኹን። ጭራሽ ዘይጠፋእኩም ሲ ኢሎም፣ ኣምላኽኩም ስለ ዘይተለወጠ ኢሎም። እቱም ደቂ ያዕቆብ ጭራሽ ዘይጠፋእኩም ሲ ኣምላኽኩም ስለ ዘይተለወጠ እዩ፣ ኣምላኽ ስለ ዘይልወጥ እዩ። ግሎሪ ቱ ጋድ። ስለዚ ምስጢር ናይ ምስጋናና፣ ምስጢር ናይ ኣምልኾና እንታይ መሲልኩም? ባህርያት ኣምላኽ ምፍላጥ፣ ንእግዚኣብሔር፣ ናይ እግዚኣብሔር ሬቨሌሽን፣ ናይ ጎይታ የሱስ ክርስቶስ ምግላጽ ካብ ምርካብ እዩ ዝመጽእ ማለት እዩ። ኣሜን። ግሎሪ ቱ ጋድ። እስከ ናብ ከምዚ ዓይነት ዳይሜንሽን ምዕባይ ይኹነልና። ካብዚ ንንዮ ናብ ከምዚ ዓይነት ዳይሜንሽን ምዕባይ ይኹነልና። ክብሪ ንኣምላኽ ይኹን። ንኣምላኽ ዝፈልጥ ሰብ ኣብ ምልማን ጥራሕ ኣይኮነን ዝውድኦ ጸሎቱ፣ ኣብ ምስጋና እዩ ዝውድኦ። ምኽንያቱ ሓሳቡ ግን ኣይቅየርን። ወላ እዚ ዝልምኖ ዘለኹ ነገር ይኹን ኣይኹን፣ ይዶንጊ ይቐልጥፍ፣ ሓሳብ ኣምላኽ ግን ኣሎ፣ ዘይልወጥ ሓሳብ ኣምላኽ። ክብሪ ንኣምላኽ ይኹን። ዛትስ ዋይ ድሌትኩም ዘበለ ብጸሎት ልማኖ ምስ ናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ ብለና። ምኽንያቱ ኣምላኽ ምስጉን እዩ። ኣምላኽ ልዕሊ ኩሉ ሕቶታት እዩ። ሓሳብ ኣምላኽ ልዕሊ ኩሉ ሕቶታትና እዩ። ክብሪ ንኣምላኽ ይኹን። ልዕሊ እቲ ኣይኮነልናን ደሎ ንብሎ ነገራት እዩ ሓሳብ ናይ እግዚኣብሔር። ኣብ ዮሴፍ ከምኡ ነይሩ። ናይ ዮሴፍ ነገር ሕልሚ ኣይተፈጸመን እዩ ነይሩ። እግዚኣብሔር ግን ኣብ ልዕሊ ዮሴፍ ሰናይ ነይሩ። እግዚኣብሔር ይመስገን። ኣሕዋቱ ሸይጦሞ ኩሉ ነገር ኮይኑ ኣብ እስር ቤት ተደርቢ፣ ኣምላኽ ግን ምስኡ ነበረ እሞ ምሕረት ገበረሉ ይብል። እግዚኣብሔር ግን ሓሳቡ ከም ዘይቀየረ ይደልዮ ነይሩ ንዮሴፍ። ኣምላኽ ዝተመስገነ ይኹን። ኣሜን። ስለዚ እስከ ካብዚ ዘመን እዚ ዘሎ ህይወትና ኣምላኽ ዝተመስገነ ይኹን። በቃ ብሓሳብ ኣምላኽ ደይንነቓነቐሉ። በቃ ንእግዚኣብሔር ስቴብል ዝኾነ እምነት፣ ሶሊድ ዝኾነ እምነት፣ ሕቶ ይመለስ ኣይመለስ እግዚኣብሔር ንዓይ ሰናይ። ኣሜን። ኣብ ጉዳይ ኣይወደን፣ ኣብ ህይወተይ ኣይወደን፣ ኣብ ጉዳይ ወደይ ኣይወደን፣ ኣብ ጉዳይ ጓለይ ኣይወደን፣ ኣብ ጉዳይ ቤተይ ኣይወደን። እግዚኣብሔር ገና ሓሳብ ኣለዎ፣ ገና ፕላን ኣለዎ። He is working። ክብሪ ንኣምላኽ ይኹን ዝብል ኣንደርስታንዲንግ ሒዝና ክንመላለስ ጎይታ ናብዚ ዓይነት ለቨል ብጎይታ ብኢየሱስ ክርስቶስ ስም ንነፍሲ ወከፍና ይስሓበና። ኣሜን። ክብሪ ንኣምላኽ ይኹን። ኣቲ ጸላኢተይ ኢሉ ኣብ ቃል እግዚኣብሔር፣ ኣብ ጸልማት እንተተቆንበጥኩ እኳ እግዚኣብሔር ብርሃነይ እዩ። ነእጋረይ ከም ናይ እራብ ክገብረን ኣብቲ በሪኽ ቦታይ ከዓ ከመላልሰኒ ኢሉ። ኣብ ጸልማት ኮይኑ እኳ፣ ወላ ኣብ ጸልማት ተተቐመጥኩስ ኢሉ እግዚኣብሔር ብርሃነይ እዩ። ነእጋረይ ከዓ ኢሉ ከም ናይ እራብ ክገብረኒ። ጸላእ ከምኡ ክንብሎ ኣለና ብሩኻት። ኦኬ፣ ዶንት ሺቨር። ኣምላኽና ልዕሊ ኩሉ እዩ። ግሎሪ ቱ ጋድ። ነእጋረይ ከም ናይ እራብ ክገብረኒ ሹር እኳ እዩ ዝብሎ ዘሎ። ኣብ በሪኽ ቦታይ ከዓ ከመላልሰኒ እዩ። እምባቆም ከዓ ብዙሕ ዓይነት ሕቶታት ሒዙ እዩ ቅድም ናብ እግዚኣብሔር ቀሪቡ። ኣይትፈርድን ኢኻ። ሰብሲ ከምቶም ብሕጊ ዓሳ ክመላለስ ኢልዎ። እቲ ዓብስ ነቲ ንእሽተይ ክውሕጦ ኢሉ ኣብ እግዚኣብሔር ቀሪቡ። ስለ ትኽተዐይ እንታይ ከም ዝምልሰለይ ክሳዕ ዝፈልጥ ኢሉ ኣብ መሐለዊየይ ደው ክብል ኢሉ። ኣብ መወዳእታ ዝበፅሖ ኮንክሉዥን ግን እንታይ እዩ? እግዚኣብሔር ባቃ መሊስሉ። ፍሉይ ነቢይ እዩ እምባቆም። እምባቆም ነቢይ እዩ፣ ግን መብዛሕትኦም ነቢያት ተሪእናዮም እግዚኣብሔር ክእዝዞም ከሎ እዩ ዝጅምር እቲ ነቢያት። እቲ እቲ ቻፕተሮም ብምሉእ። ሕዝቅኤል ተሪእናዮ፣ ኣብ ኮባር ዝበሃል ቦታ እንከለኹ ቃል እግዚኣብሔር ከምዚ ኢሉ ናባይ መጸ ይብል። ኤርምያስ ተሪእናዮ፣ እግዚኣብሔር ይመጽዮ፣ በል ዝብለካ በል፣ ኪድ ናብ ዝብለካ ኪድ ኢልዎ፣ ቆልዓ ኣይትበል ኢልዎ። ንኹሎም፣ ዋላ ንሙሴ ከማን እግዚኣብሔር ብሃልሃል ትብል ኦም እሞ ዘይትህሞኽ ፌስ ገይርዎ። ዕንባቆም ተሪእናዮ ግን ነቢ እዩ፣ ባዕሉ እዩ ናብ እግዚኣብሔር ግን ሕቶ ሒዙ መጺኡ። ብዛዕባ እዚ ክትዓይሲ እንታይ ኢኻ ትምልስ ኢሉ እዩ ተሲኡ። ኩሉ እዩ፣ ብኣቀራርባኻ ኩሉ ዓይነት ጥራሕ ናብ ኣምላኽ ዘቕርብ ይኹን ቅቡል እዩ ቅድሚ እግዚኣብሔር። ክብሪ ንኣምላኽ ይኹን። ንጎይታ ኩሉ እዩ ዘዋጽኦ። ጎይታ ናይ ኩሉ ጎይታ እዩ። ግሎሪ ቱ ጋድ። ሕቶ ወላ ይሃልኻ ናብ ጎይታ ጥራሕ ብዛይ። ብዛዕባ እዚ ክትዓይ እንታይ ከም ዝምልሰለይ ክሳዕ ዝፈልጥ ኢሉ ኣብ መሐለውየ ደው ክብል ኢሉ። ሽዑ ግን እግዚኣብሔር ገልጸሉ ጀሚሩ፣ ከርእዮ ጀሚሩ እንታይ ከም ዝኸውን። እቲ ዘረኣኻኒ ረኣኹ እሞ ፈራህኩ ኢሉ። ጻድቕ ብእምነት እዩ ዝነብር ኢሉ። በቲ ግዜ ቁጥዓኻስ ምሕረትካ ኣዘክር ኢኻ በል ኢሉ። ኣነ ግን ኢሉ፣ ኣሓ ካብ ደንበ እንተጠፍኣ፣ ኦም በለስ ፍሬኣ እንተዘይሃበት፣ ብኣምላኽ ብምድሓነይ እልል ክብልን ክሕጎስን ኢሉ። ግሎሪ ቱ ጋድ። ኣሜን። ካብ ሕጂ ንንየው ሕቶ ንዓይ ካብ ምስጋና ጠጠው ኣየብለንን ኢሉ። ዝኾነ ዓይነት ሕቶ ካብ ምስጋና ንዓይ ጠጠው ኣየብለንን ኢሉ። ዝቀያየር ዘበለ ኣብ ገጽ ምድሪ ዘሎ ነገር ኣነ ልዕሊ እዩ፣ በቃ ልዕሊ እዩ ወፂኡ። ኣሓ ካብ ደንበ ተጠፍኣ። ዕንባቆም መወዳእታ ዝጠቕስ ዘሎ ኣንብቦ እዮም። ኦም በለስ ፍሬኣ እንተዘይሃበት፣ ኣነ ግን ብኣምላኽ በቲ ሓይለይ እልል ክብል እየ። ጥራሕ ብምስጋን እኳ ኣይኮነን፣ እልልታ ዘለዎ ምስጋና እልል ክብል እየ። በቃ እዚ ኣንደርስታንዲንግ ሒዝካ ኢኻ ትወፅእ ኣብ ጎይታ ምስ ቀረብካ። ክብሪ ንኣምላኽ ይኹን። ኣብ ቅድሚ ገጽካስ ኢሉ ናይ ሓጎስ ጽጋብ ኣሎ። ሓጎስ ኢላ ከተጸልየና ጸኒሓ ሓፍትና። ክብሪ ንኣምላኽ ይኹን። ኣብ ቅድሚ ገጽካስ ናይ ሓጎስ ጽጋብ ኣሎ። ኣብ የማንካ ኸኣ እንታይ ኢልዎ? ንዘለኣለም ብጽእና ኣሎ ኢሉ። ናይ ኣምላኽ ሰባት በቃ እቲ ልዕሊ ኩሉ ዝኾነ ኣምላኽ ስለ ዝረኸቡ ሕጉሳት እዮም፣ ብሩኻት። ኦኬ፣ በቃ ከምዚ ከም ቆልዓ ንሰይጣን ብገለ ነገራት ከሐጉሰናን ከጉህየናን ዕድል ኣይንሃቦ። እቲ ዝዓበየ ነገር ኢኻ ረኺብካ ዘለኻ። ብእግዚኣብሔር ተሓጎስ እሞ ኢሉ ቃል እግዚኣብሔር፣ ልብኻ ዝደልዮ ንሱ ክበካ። ስለዚ ህዝቢ ኣምላኽ ምስጢር ምስጋና፣ ምስጢር ኣምልኾ ክፈልጥ ይግብኦ እዩ ብሩኻት። ኣሜን። መስዋእቲ ምስጋና ትስዋኣሉ ንእግዚኣብሔር፣ ትስዋኣሉ። በቃ ምንም ደየለ ከሎ ንእግዚኣብሔር ተመስግኖ፣ ወርሽፕ ትገብሮ። ኦም በለስ እኮ የለን። ኣሓ እኮ ብደንበ ከይህልዋ ይኽእላ እየን። እስኻ ግን ብኣምላኽ በቲ ምድሓንካ እልል በል። ሽዑ እዩ ዝመጽእ መልሲ። በቃ ነቲ ኣብ ዙርያኻ ዘሎ ፈተና ሰጊርካዮ ኣለኻ ማለት እዩ። መልእኽቱ ተረዲእካ ኣሎ ማለት እዩ። ክብሪ ንኣምላኽ ይኹን። ከምኡ ድማ ሓፍተይ። ስለዚ ኣምላኽ ዝተመስገነ ይኹን። ቸርች ኣብ ገጽ ምድሪ ደላ ንምንታይ መሲልኩም? ቸርች ኣብ ገጽ ምድሪ ደላ ንምንታይ ተዝብለኩም፣ ሕጂ ብልብኹም ወላዳ ክትሰብኽ፣ እቶም ዘይደሓኑ ክትበጽሕ፣ ከምዚ ብዙሕ ነገር ክንብል ንኽእል ኢና። የስ፣ ኩሉ ሓቂ እዩ። ክገርመኩም ግን ቀዳማይ ቸርች ኣብ ገጽ ምድሪ ደላ ንኽብሪ እግዚኣብሔር፣ ንኽብሪ እግዚኣብሔር፣ ንሰባት ኣይኮነን። ቅድም ንኽብሪ እግዚኣብሔር። ኣምላኽ ኣብ ማእከል ጸላእቱ ቤት ከም ዘላቶ፣ ህዝቢ ከም ዘለዎ፣ ዘመስግኖ ወለዶ ከም ዘሎ፣ ብዛዕባኡ ዝዛረብ፣ ብዛዕባኡ ዝምስክር ህዝቢ ከም ዘለዎ እዩ ዘርኢ። ብደምካ ተሓሪድካስ ኢሉ ካብ ኩሉ ዓሌታትን ቋንቋታትን ንእግዚኣብሔር ዝኾኑ መንግስትን ካህናትን ጌርካ ኢኻ እሞ ኢሉ ክሰግዱሉ ከለዉ ንጎይታ። ኣብ ገጽ ምድሪ ሲ ሪፕረዘንታቲቭ ኣምባሳደር ከም ዘለዎ፣ እስኺ ከም ዘለኽዮ፣ ንስኻ ከም ዘለኻዮ፣ ንጸላእቱ ከይተረፈ ደሪኤላ ማሕበር እያ። እቲ ብዙሕ ዝዓይነቱ ጥበቡስ ነቶም ኣብ ሰማያት ዘለዉ መናፍስቲ በታ ማሕበሩ ገይሩ መታን ከርእዮም ኢሉ። ብኣኻ ገይሩ፣ ብኣኺ ገይሩ ዘርእዮም ኣሎ ነገር ኣሎ። ፕሊስ፣ ካብ ምስጋና ጸጋ ጎይታ የብዛሕልና። ካብ ምስጋና ኣይንጉደል። ካብ ምስጋና ኣይትጉደሉ። እንታይ ትብል ዝርኢ ጸላእ ኣሎ። በቲ ትሓልፎ እንታይ ኢኻ ትብል ዝከታተል ጸላእ ኣሎ። ወይ ዝሓፍር ኣሎ፣ ወይ ርኢኻ ዝብል ኣሎ። ንጸላእቱ ብኣኻ ገይሩ እዩ ኣፎም ዝዓብሶም። ኣብ ዘፍርሕ ዝመስል፣ ነውፂ ዝመስል ኩነታት ኣምላኽ እሙን እዩ ዝብሉ። ኣጸቢቕና ንኽእል ኢና ዝብሉ። ወይ ድማ ከም ጳውሎስ ኣብቲ መርከብ ኮይኑ ኩሉ እንዳተናወፀ ከሎ፣ ኣነ ግና ንኣምላኸይ ንሱ ከምቲ ዝበሎ ከም ዝገብሮ ይኣምኖ እየ ዝብል። በቃ ብኸምዚኦም እዩ ዝምካሕ እግዚኣብሔር። ማሕበሩ ኸ ትምክሑት እያ። Glory to God። ምስጋና ክትፈልጥ ኣለዋ ማለት እዩ ማሕበሩ። ቅዱሳን ምስጋና ክፈልጡ ኣለዎም። That's why ኣብ ዕብራውያን 13:15 እንታይ ይብለና? እምበኣርሲ ብኡ ንኣምላኽ ኩሉ ሳዕ፣ ኩሉ ሳዕ ዝብል ኣስምሩሉ። ዕብራውያን 13:15። እምበኣርሲ ብኡ ንኣምላኽ ኩሉ ሳዕ መስዋእቲ ምስጋና ማለት ንስሙ ዝእመን ፍረ ኸናፍር ነቕርብ ኢሉ። ኣይገርመኩምን? ኩሉ ሳዕ። እሞ ኩሉ ሳዕ ድዩ ሓጎስ ዘሎ? ኩሉ ሳዕ ድዩ ተመስግነሉ ነጥቢ ዘሎ? እንታይ ዝብል ዘሎ እዚ ቃል? እሞ ኩሉ ሳዕ ይብል ኣሎ እዚ ቃል። እምበኣርሲ ብኡ ንኣምላኽ ኩሉ ሳዕ መስዋእቲ ምስጋና ማለት ንስሙ ዝእመን ፍረ ኸናፍር ነቕርብ። መስዋእቲ እዩ ምስጋና ብሩኻት። ስለ ዝኾነልካ ኣይኮነን ተቕርቦ ምስጋና። ስለ ዝተፈጸመልካ ኣይኮንካን ተቕርቦ ምስጋና። ጥራሕ ብኸምኡ ኣይኮነን። ጸሎትና እሞ ክምለስ ይኽእል እዩ፣ ክድንጉ ይኽእል እዩ። ደይምለስ ጸሎት ከ ኣሎ። ከም ፍቓዱ ተዘይኮይኑ እቲ ጸሎት ዘይጠቕመካ ተኾይኑ ወይ ድማ ካልእ መልሲ ተልይዎ ኣይምለስን። ከምቲ እስኻ ትደልዮ ደለኻ ኮይኑ ከይምለስ ይኽእል፣ ግን ተመሊሱ እዩ። ጳውሎስ ብዛዕባ እቲ ግራጭ ኣብ ጎኑ ዝነበረ ሰለስተ ሳዕ ጸለኹ ኢሉ። ገለገለ ናይ ኣምላኽ ሰባት ክዛረቡ ከለዉ እዚ ሰለስተ ሳዕ ዝብል ሲ ምናልባሽ ካብ ጎይታ ዝተምሃሮ ክኸውን ይኽእል እዩ። ጎይታ ምኽንያቱ እታ ጽዋእ ካባይ ትሕለፍ ኢሉ ሰለስተ ሳዕ እዩ ጸልዩ። መልሲ ግን እንታይ ተዋሂቦ? ሓይለይ ኣብ ድኻም እዩ ዝግለጽ እሞ ጸጋይ ይኣኽለካ ኢልዎ። እስኻ ሳፊሸንት ግሬስ እዩ ዘለካ ኢልዎ። ነዚ ደለኻዮ ኩነታት ትሰግረሉ ትኽእል ሳፊሸንት እኹል ዝኾነ ጸጋ እዩ ደለካ ኢልዎ። እቲ ግራጭካ ንኸይዕበ እዩ ተዋሂቦ። ሳልሳይ ሰማይ ከይዱ ሰባት ክዛረብዎ፣ ክዛረቦ ደይክእል ሰብ ነገራት።